ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ኣብ ጽምብል ስምምዕ ሰላም ሱዳን ወከልቱ ዘይለኣኸ መንግስቲ ኤርትራ ምስ ሓድሽ ጊዜያዊ መንግስቲ ሃገር ርክብ ኣካይዱ። ብሚኒስተር ጉዳያት ወጻኢ ኤርትራ ዝተመርሐ ጉጅለ ልኡኽ ናብ ካርቱም ኣብ ዘካየዶ ወግዓዊ ዑደት ምስ ጀነራል ዓብዱልፈታሕ አልቡርሃን ኣብ ዘካየዶ ርክብ መንግስቲ ኤርትራ ምስ ጊዜያዊ መንግስቲ ዝምድንኡ ክሕይል ከም ዝደሊ ገሊጹ። ፕሬዚደንት ዓብዱልፈታሕ ብወገኑ ብዛዕባ ቃል ዝምድንኡ ምስ ኤርትራ ከደልድል ሓደ ካብ ቀንዲ ዲፕሎማስያዊ ዕላማታቱ ምዃኑ ገሊጹ ክብላ ማዕከናት ዜናታ ሃገር ኣመልኪተን። ከም ዝፍለጥ ህዝባዊ ናዕቢ ሱዳን ኣብ ዝካየደሉ ዝነበረ እዋን ኩለን ጎረባብቲ ሃገራት ምስ ምንቅስቓስ ንናጽነት ክውግና እንከለዋ መንግስቲ ኤርትራ ግና ምስቲ ስልጣን ዝሓዘ ወተሃደራዊ ወገን እዩ ዝምድንኡ ክምስርት ተራእዩ። እቲ ወተሃደራዊ ቆንስል መንግስቲ ኤርትራ ብዘቕረቦ እማመ ዘይኮነ ምስ ኢትዮጵያን ሕብረት ኣፍሪቃን ዘቕረቦ እማመ ብምስምዑ ስለ ዝተቆጥዐ እዩ ኣብቲ ጽምብል ናይ ስምምዕ ሰላም ዘይተረኽበ ክብሉ እዮም ዲፕሎማሰኛታት ሱዳን ትንታነታቶም ዝህቦ። ሃገራዊ ባይቶ ኢትዮጵያ ነቲ ኣብ ዝመጽእ ዓመት ዝካየደ ሓፈሻዊ ምርጫት ሃገርን መስርሕ ተሳትፎ ተወዳደርትን ብዝምልከት ንዝቐረበ እማመ ኣጽዲቑ። ካብ ከተማ ኣዲስ ኣበባ ዝተመሓላለፈ ዜና ከም ዘመልክቶ ኣብ 149 ነጥብታት እማመ ምምሕያሻት ክግበረሉ ንዝቐረበ ሓሳብ ተቐቢሉ ከም ዘመሓየሸ ይገልጽ። ኣብቲ ብ24 ናሓሰ ዝተኻየደ ፍሉይ ኣኼባ ባይቶ ዝጸደቐ ቅጥዕታት ምርጫን ኣቃውማ ውድባትን ተወዳደርቲ ክጥቀምሉ ዘለዎም ኣገባብ ኣብ ሚድያ ዘጠቓለለ ክኸውን ከሎ ማዕረ ነጥቢ ዝረኸበት ጓል ኣንስተይቲ ብሓለፋ ትዕወት ንዝብል ሕጊ ድማ ሰሪዝዎ ኣሎ። ንፖለቲካውያን ውድባት ብዝምልከት ዝኾነ ፖለቲካዊ ውድብ ንውድድር ክቐርብ እንተኾይኑ ብውሕዱ 10,000 ኣባላት ክህልውዎ ዞባው እንተኾይኑ ኸዓ እንተዋሓዱ 4,000 መስረቲ ክህልዎ ዝእዝዝ ኮይኑ ሓሊፉሎ። እንተኾነ 57 ተቃወምቲ ውድባት ነዚ ነጥቢ እዚ ብምቅዋም ኣብ ዝሓለፈ እዋን ናይ ሓባር መግለጺ ምውፅኦም ዝዝከር እዩ። ዞባታት ሲዳማ ዘጠቓለለ ደቡባዊ ክፋል ኢትዮጵያ ብሰንኪቲ ኣብ ዝሓለፈ እዋን ዝረኣየ ዓሌታዊ ግጭት ገና ኣብ ትሕቲ ወተሃደራዊ ኮማንድ ፖስት ይመሓደር እኳ እንተሎ ኣብ 2020 ሓፈሻዊ ምርጫ ከም ዝተመደበሉ ኣብ ወርሒ ግንቦት ክካየድ ምዃኑ እዩ ዝግለጽ። ኣብ ሱዳን ኣገልግሎት ስለያ ክፍሊ ስርሒታት ዝነበሩ ኣባላት ካብ ኣህደታቶም ፋሕ ክብሉ ንዝተዋህቦም ትእዛዝ ነጺጎሞ። ጀነራል ዳይረክተር እቲ ኣገልግሎት ስለያ ኣቡበከር ሙስጠፋ ብሓሙስ 22 ናሓሰብ ዘካየደ ኣኼባ እቶም ኣባላት ክፍሊ ስርሒታት ዝነበሩ ወይ ምስ ምዱብ ሰራዊት ክጽምበሩ ወይ ምስ ሚሊሻ ጀንጃዊድ እንተዘይኮይኑ ግና ግቡእ መጣየሲ ተዋሂቦም ክፋነው ምዃኖም ይገሊጹ። ቁጽሪ ናይቶም ኣባላት ስርሒታት 13,000 ዝበጽሕ ኮይኑ ዝበዝሕ እዋን ንብረት መንግስቲ ምሕላውን ናይ ወርቅን ነዳድን ዕደናታት ዝካየደሉ ከባቢታት ምቁጽጻርን እዮም ተዋፊሮም ጸኒሖም። እንተኾነ ንስርዓት አልበሽር ዝዓለወ ህዝባዊ ናዕቢ ሱዳን ምስ ጀመረ ኣብቲ ናዕቢ ብምስታፎም ካብ ስርሖም ክሰናበቱ ከም ዝተወሰነ ይግለጽ። ኣቐድማ ኣቢሉ መራሕ ጃንጃዊድ መሐመድ ሓምዳን ዳጋሎ ክፍሊ ስርሒታት ስለያ ምትዕራይ የድልየሎ ብምባሉ ስልጣን ኣብ ዝሓዘሉ እዋን እቲ ክፍሊ ቀዳማይ ዒላማ ክኸውን ከም ዝኽእል ተንተንቲ ክገልጹ ጸኒሖም እዮም። ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ብስም ንቕሎ ኣዴታት ንምድሓን ህዝብን ሃገርን ዝተወደበ ዋዕላ ደለይቲ ፍትሒ ካብ 23 ክሳብ 25 ናሓሰ ኣብ ጀርመን ከተማ ፍራንክፈርት ተኻይዱ። ዕላሙ ኣብ ኤርትራ ዘሎ ጠንቂ ስደት ኤርትራውያን ኮይኑ ዘሎ ስርዓት ህግደፍ ጸቕጢ ምፍጣርን ኣብ መንጎ ዴሞክራስያውን ፖለቲካን ውድባት ዘሎ ፍልልያት ንምጽባብን ምዃኑ ኣዳለውቲ ናይቲ ዋዕላ ንሬድዮ ረና ገሊጸን። ኣብቲ ዋዕላ ኣብ ጉዳይ ስደተኛታት ማዕርነት ሕድገትን ዕርቀን ዘተኮሩ መጽናዕታዊ ወረቓቕቲ ቀሪቦም ካብ ዝተፈላለየ ኩርናዓት ዓለም ዝመጹ ኣማይት ኤርትራውያን ተሳተፍቲ በብጉጅለታት ተኸፋፊሎም ኣብቲ ዝቐረበ ጉዳያት ዘትዮምን ተኻቲዖምን። ዋዕላ ንቕሎ ኣዴታት ንምድሓን ህዝብን ሃገርን ብመራሕቲ ሃይማኖት ብጸሎት ተኸፊቱ ብጸሎት ድማ ተዛዚሙ። ቀጠር ኣብ ሶማል ዘመናዊ ወደብ ክትሃንጽ ምዃና ኣፍሊጣ። እቲ ሃገር ነዘፍለጠት ብምክትል ቀዳማይ ሚኒስተርን ሚኒስተር ጉዳያት ወፃን ሼክ መሐመድ ቢን ዓብዱራሕማን አልታኒ ዝምራሕ ላዕለዋይ ልኡኽ ዝሓለፈ ሰሙን ናብ ሶማል ድሕሪ ዘካየዶ ምብጻሕ እዩ። ሚኒስተር መጓዓዝያን መራኸቢታትን ጃስም ቢን ሳይፍ አልሱልጣንን ካልኦት ላዕለዎት ሰበስልጣንን ዝሓቆፈ ልኡኽ ቀጠር ኣብ ሞቃዲሾ ብጸንሓሉ ሓደ መዓልቲ
ምስ ቀዳማይ ሚኒስተር ሶማል ዓሊ ኸይረን ካልኦት ሰበስልጣን ሃገርን ብምርኻብ ኣብ ወፍሪ ወደብን መጓዓዝያን መራኸቢታትን ዘተኮረ ሓያሎ ኣርስታት ተመያይጦም ኣሚር ቀጠር ሼኽ ታሚም ቢን ሐመድ አልታኒ ኣቐዲሙ ምስ ፕረዚደንት ሶማል መሐመድ ዓብዱላ ፋርማጂ ብዝበጽሕዎ ምርዳእ መሰረት ንወደብ ሖብያ ናይ ሶማል ብዘመናዊ መልክዕ ንምህናጹ ክጅመር ምዃኑ ሰበስልጣን ቀጠር ኣብቲ ናይ ሞቃዲሾ ርክብ ገሊጾም ወደብ ሖብዮ ናብ ባብ ኤልመንደብ ቅርበት ስለ ዘለዎ ዘመናውን ኣህጉራዊ መለክዒታት ብዘማልእ መልክዕ እንተተሃኒጹ ካብቲ ዞባ ሓሊፉ ብደረጃ ዓለም ዝህልዎ ቆላሕታ ከዓቢ ምዃኑ ልኡኽ ቀጠር ኣብቲ ኣጋጣሚ ጠቒሱ ልኡኽ ቀጠር ናብ ሶማል ዝቐንዐ ገዚፍ ፕሮጀክታት ዘቃልዕ ዘሎ ኣብ ሶማል ዝርከቡ ዕጡቓት ብቀጠር እዮም ዝድገፉ ዝብል ክስታት ኣብ ዝውሕዘሉ ዘሎ እዋን እዩ ቀጠር ቀድሚ ምውዳቕ ስርዓት በሽር ኣብ ሱዳን እውን ተመሳሳሊ መደባት ከም ዝነበራ ኣይርስዓን እዛ ሃገር ኣብ ዞባ ቀርኒ ኣፍሪቃ ትገብሮ ዘላ ቁጠባውን ንግዳውን ምንቅስቓሳት ስዑድ ዓረብ ሕቡራት ኢማራትን ግብፅን ብኣሉታየን ዝርኦ ብፍላይ ግብፂ ቀጠር ምስ ቱርኪ ብምሽራኽ ኣብ ዝተፈላለዩ ሃገራት ሕውነት እስላም ንዝተባህለ ምንቅስቓስ ትድግፍ ከም ዘለያ ብወግዒ ትወቀስ ኤርትራን ጅቡትን ምስ ስዑድ ዓረብን ኢማራትን ብምውጋነን ምስ ቀጠር ዝነበረን ዝምድና ከዛሕትላን ከለዋ ሱዳን ሶማልን ኢትዮጵያን ግና ኣብ መንጎ ሃገራት ወሽመጥ ዓረብ ዘጋጠመ ምክፍፋል ብዘተን ዕርቅን ክፍታሕ ከም ዝደልያ ብምርግጋጽ ናይ ዝኾነ ጸግዒ ኣይሓዛን ሱዳን ካብ ዘላቶ ቁጠባዊ ዓዘቕቲ ክትወፅእ ኣስታት 10 ቢልዮን ዶላር ከም ዘድልያ ሓድሽ ቀዳማይ ሚኒስተር ሃገር ዓብደላ ሐምዶቕ ገሊጹ ንሱ ብ24 ናሕሴ ኣብ ዝሃቦ መግለጺ ሱዳን ብከቢድ ዝተሃስየ ቁጠባ ናብ ንቡር ክምለስን ካብ ወፃኢ ሃገራት ንትሽምቶ ምወላ ዝውዕልን ኣብዚ 2 ዓመታት 8 ቢልዮን ዶላር ናይ ወፃኢ ሓገዝ ከም ዘድልያ ኣፍሊጡ ኣብ ልዕሊ እዚ ካዝናታ ሃገር ንምሕያል ኣብ 3 ወርሕ ኣብ ሃገራዊ ባንክ ሱዳን 2 ቢልዮን ዶላር ምቕማጥ ከም ዘድሊ እቲ ቀዳማይ ሚኒስተር ኣመልኪቱ ቀዳማይ ሚኒስተር ዓብደላ ሐምዶቕ ብዛዕባ እዚ ንሱዳን ካብ ዓዘቕቲ ከድሕና ይኽእል እዩ ዝብሎ ዘሎ እማመታት ምስ ባንኪ ዓለምን ኣህጉራዊ ማዕከን ገንዘብን ዝርርብ ጀሚሩ ከም ዘሎ ኣረጋጊጹ ብዘይካዚ ኣሜሪካ ካብ 1993 ኣትሒዛ ኣብ ልዕሊ ሱዳን ዘንበረቶ ጸቕጢ ኣብ ቁጠባ ሱዳን ከቢድ ሃስያ ከም ዝጸንሖ ብምዝኻር ንሱዳን ካብ መዝገብ ሽበራ ዝምውላ ሃገራት ንምስራዝ ምስ ሰበስልጣን ዋሽንግተን ይዝቲ ምህላው ኣገንዚቡ ቁጠባ ሱዳን ንምሕዋይ ካብ ናይ ወፃኢ ሃገራት ሓገዝ ጥራይ ዘይኮነ ኣብ ወፃኢ ሃገራት ዝነብሩ ሱዳናውያን እውን ዓብዪ ኣበርክቶ ክህልዎም እዩ ዝብል ተስፋ ከም ዘሎ ቀዳማይ ሚኒስተር ዓብደላ ሐምዶቕ ንማዕከናት ዜና ዓለም ኣመልኪቱ ኮሚሽነር ቁጠባ ኣፍሪቃ ብሕቡራት ሃገራት ዝነበረ ወዲ 61 ዓመት ቀዳማይ ሚኒስተር ሱዳን ዶክተር ዓብደላ ሐምዶቕ ሎሚ ኣባላት ካቢነ ሚኒስተራት ጊዜያዊ መንግስቲ ሱዳን ክረቁሕ ትፅቢት ኣሎ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶሉስ ፍጻሜታት ኣብ ሕቡራት መንግስታት ኣሜሪካ ዳላስ ዝርከቡ ኤርትራውያን ደለይቲ ፍትሒ ብሚኒስተር ፍትሒ ወይዘሮ ፎዚያ ሓሽም ንዝተኻየደ ሰሚናር ዓብሊሎም እቶም ኤርትራውያን ኣብ ሳልስተ ዝተኻየደ ሰሚናር ብዛዕባ ናብ ሕጊ ዘይቀረቡ እሱራት ገደብ ዘይብሉ ምእሳርን ድሃይ ምጥፋእን ዜጋታት ንኤርትራውያን ገጢምዎም ዘሎ ስደትን ምረቱን ግብረ መልሲ መንግስቲ ኤርትራ ብዝምልከት በዳህቲ ሕቶታት ኣቕሪቦም ወይዘሮ ፎዚያ ሓሽም ነቲ ብኤርትራውያን ደለይቲ ፍትሒ ዝቐረበ ሕቶታት ዝዕግብ መልሲ ክትህበሉ ይከኣለትን እቶም ዓሰርተታት ዝኾኑ ኤርትራውያን ደለይቲ ፍትሒ ኣብ መወዳእታ ናይቲ ሰሚናር ኣብ ዝተኻየደ ጓይላን ሳዕስዒትን ብውሽጢ ተኸዲኖም መዛእተው ይኣክል ዝተፅሕፎ ማልያታት ብምውፃእ ሰላማዊ ተቃውሞታቶም ከርእዩ ክኢሎም እቲ ሰሚናር ብኤምባሲ ኤርትራ ብኣሜሪካን ህግደፍ ሰሜን ኣሜሪካን ዝተወደበ ኮይኑ እቶም ኤርትራውያን ደለይቲ ለውጢ ምስ ደገፍቲ ህግደፍ ተመሳሲሎም ድሕሪ ምእታዎም እዮም ነቲ ሰሚናር ዓብሊሎሞ ኣብ ወፃኢ ሃገራትን ውሽጢ ሃገርን ዝነበር ህዝቢ ኤርትራ ምልኪ ስርዓት ኢሳያስን ህግደፍን ከብቅዕን ዴሞክራሲያዊ ለውጢ ክነግስን ዝፅውዕ ናይ ይኣክል ምንቅስቓሳት የካይድ ከም ዘሎ ይፍለጥ ጅቡትን ኬንያን ናብ ዝመጽእ ዓመት ዘይቀዋሚ ኣባላት ባይቶ ጸጥታ ሕቡራት ሃገራት ንምዃን ኣብ ዲፕሎማስያዊ ቁርቁስ ተጸሚደን ከም ዘለዋ ተሓቢሩ ክልቲአን ሃገራት ኣብቲ ካብ 2021 ክሳብ 2022 ዝጸንሕ ናይ ሓደ ዓመት ኣባልነት ባይቶ ጸጥታ ንምውድዳር በብወገነን ጓስጓስ ድሕሪ ምጅማረን ሓንቲአን ንኣፍሪቃ ወኪላ ክትሳተፍ ሓድሕደን ኣብ ምርድዳእ ክበጽሓዩ ብሕብረት ኣፍሪቃ ምኽሪ ክወሃበን ጸኒሑ ነዚ ኣብ ምርድዳእ ከብጽሐን ካብ ዝብል ሓሳብ ድማ ኣባላት ሕብረት ኣፍሪቃ ንሓዲአን ዝድግፍ ድምፂ ክህባ ብ21 ናሓሰ ኣብ ኣዲስ ኣበባ ዝርከብ ማእከላይ ቤት ጽሕፈቱ ዝወደቦ መስርሕ ኬንያ ናይ 37 ሃገራት ደገፍ ክትእክብ እንከላ ንጅቡቲ ዝደገፋ ግና 13 ሃገራት ጥራየን
ጅቡቲ ድሕርቲ ናይ ሕብረት ኣፍሪቃ ምርጫውን እንተኾነ እቲ ዕድል ንኬንያ ሓሊፋ ከም ዘይትህብ ብምጥቃስ ነቲ ጎስጓስ ብቐጥታ ናብ ኣባላት ሕቡራት ሃገራት ከም ዝበፅሕ ክትገብሮ ምዃና ኣፍሊጣ። ኣብ ምብራቕ ኣፍሪቃ ዝርከባ ኬንያን ጅቡትን ኣባል ሃገራት ኢጋድ እውን ምዃነን ይፍለጥ። ኣብዚ እዋን እዚ ንኣፍሪቃ ብምውካል ዘይቀወምቲ ኣባላት ባይቶ ፀጥታ ሕቡራት ሃገራት ዘለዋ ደቡብ ኣፍሪቃ፣ ኣይቮሪ ኮስትን ኢኳቶርያል ጊኒን እየን። ኣይቮሪ ኮስትን ኢኳቶርያል ጊኒን ኣባልነተን ኣብ መወዳእታ ናይ ዝዓመት ከብቅዕ እዩ። ባይቶ ፀጥታ ሕቡራት ሃገራት 5 ቀወምትን 10 ድማ ተለዋወጥቲ ኣባላት ሃገራት ዝሓቆፈ እዩ። ኤርትራ ትርከበን ልዕሊ 60 ሃገራት ዓለምና ዘይቀዋሚ ኣባልነት ባይቶ ፀጥታ ክረኽባ ዕድል ዘይረኸባ ሃገራት እየን። ኣብ ደቡብ ኢትዮጵያን ኬንያን ብዝተጓሃረ ግጭት ብውሕዱ 10 ሰባት ከም ዝተቐትሉ ማዕከን ዜና ስታንዳርድ ካብ ናይሮቢ ሓቢራ። እዛ ማዕከን ዜና ንኮሚሽነር ፖሊስ ምስ ኢትዮጵያ ናይ ትዳወብ ዞባ ማርሳቢት ናይ ኬንያ ብምጥቃስ ኣብ ዘቕረቦታ ሓበሬታ እቲ ግጭት ኣብ ፎሮለን ሳባርሕና ብዝተባህለ ቁሸታት ይጋጢሙ። ብመሰረት ሓበሬታ ካብ ኢትዮጵያ ከም ዝተገሩ ዝተጠርጠሩ ብረት ዝዓጠቑ ጓሶት ናብተን ቁሸታት ብለይቲ ብምእታው ብዝኸፈትዎ መጥቃዕቲ 2 ቆልዑ ዝርከብዎም ብውሕዱ 10 ሰባት ክቕተሉ እንከለዉ ካልኦት 9 እውን ቆሲሎም። እቶም ዕጡቓት ጓሶት ካብ ክልቲአን ቁሸታት ኣብ ማይት ከብቲ ከም ዝዘመቱ ነበርትተን ቁሸታት ኣመልኪቶም። ፖሊስ ኬንያ ናብቲ ቦታ እኳ እንተተዋፈሩ እቶም ነቲ መጥቃዕቲ ዝፈጸሙ ዕጡቓት ጓሶት ናብ ኢትዮጵያ ስለ ዝሰገሩ ዝተታሕዘ ኣካል የለን። ኣብ ደቡብ ኢትዮጵያን ኬንያን ብሰንኪ ዋንነት ናይ መጋሃጫ መሬትን ማይን ተደጋጋሚ ግጭታት ከም ዝረአ ይፍለጥ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ቶኪዮ ኣህጉራዊ ዋዕላ ንምዕባለይ ኣፍሪቃ ወይ ቲካድ ዝተሰመየ ዋዕላ ክካየድ እዩ። ኣብቲ ካብ ሎሚ ረቡዕ 28 ክሳብ ዓርቢ 30 ናሓሰ ዝካየድ ዋዕላ ቀዳማይ ሚኒስትር ኢትዮጵያ ዝርከቦም ሓያሎ መራሕቲ ሃገራት ኣፍሪቃ ክሳተፉ እዮም። ካብ 1993 ኣትሒዙ ዝተኣታተወ ቶኪዮ ኣህጉራዊ ዋዕላ ንምዕባለ ኣፍሪቃ ኣብ ነፍሲ ወከፍ 5 ዓመት ብስሩዕ ዝካየድ ኮይኑ ጃፓን ምስ ሃገራት ኣፍሪቃ ንዝህልዋ ወፍሪ ንግድን ንምድፋዕ ዝዓለመ እዩ። ብፍላይ ምስቲ ቻይና ብኣፍሪቃ ተካይዶ ዘላ ገዚፍ ናይ ወፍሪ ምንቅስቓስ ጃፓን ኣብ ምውድዳር ተጸሚዳ ከም ዘላ ተንተንቲ ቁጠባ የረድኡ። እዘን ክልተ ሃገራት ኣፍሪቃ ኣብ ወፍርታት ጸዓት፣ ምህናፅን ምጽጋንን ጽርግያታት፣ መንገዲ ባቡር፣ ማዕርፎ ነፈርቲ፣ ወደባትን ዕደናን ዘተኮረ ናይ ነዊሕ ዓመታት ናይ ልቓሕን ምወላን መደባት ከም ዘለወን እየን ዝገልጻ። ጃፓን ኣብ 2016 ናብ ኣፍሪቃ ዝቐንዐ ናይ $30 ቢልዮን ወፍሪ ክትምድብ እንከላ ቻይና ብወገና ኣብ ዝሓለፈ ዓመት ኣብ ቤጂንግ ኣብ ዝተኻየደ ዋዕላ ኣፍሪቃ ናይ $60 ቢልዮን መደብ ከም ዘለዋ ኣፍሊጣ። ገለ ካብቲ ቻይና ዝመደበት ወፍሪ ድማ ዓመታዊ ኣሽሓት ተምሃሮ ሃገራት ኣፍሪቃ ናይ ነዊሕን ሓፂርን ማህደረ ትምህርትን ሞያዊ ስልጣናታትን መሃብ ይርከቦ። ሕብረት ኣፍሪቃ ካብ 6 ሃገራት ኣፍሪቃ ንዝተዋፅኡ ወተሃደራዊ መኮንናት ስልጠና ከም ዝሃበ ኣፍሊጡ። ዕላማት ስልጠና ናብ ሶማል ንዝለኣኽ ዓቃብ ሰላም ሰራዊት ናይቲ ሕብረት ንምሕያል ምዃኑ ተገሊጹ። እተን ኣብቲ ወተሃደራዊ ልምምድ ሰራዊተን ዝሳተፋ ሃገራት ኢትዮጵያ፣ ዩጋንዳ፣ ኬንያ፣ ቡሩንዲ፣ ሰራሊዮንን ዚምባብዌን እየን። እቲ ንኣስታት ሓደ ሰሙን ዝተዋበ ስልጠና ነቶም መኮንናት ኣብ ዝጽበዮም ተልእኾታት ብብቕዓትን ሞያውነትን ሰራዊት ኣብ ምምራሕን ምውሃድን ክሕግዞም ምዃኑ እቲ ሕብረት ብ26 ናሓሰ ኣብ ዘርግሖ መግለጺ ጠቒሱ። እቶም ኣብ ከተማ ሞቃዲሾ መደበሮም ዝገበሩ መኮንናት ኣብ ምምራሕን ምውዳብን ተልእኾታት ኣብ ርክብን ምልውዋጥ ሓበሬታን ኣብ ስልያን ከምኡ ድማ ኣብ ሎጂስቲክስን ክዋፈሩ እዮም። ኣብ ሶማል ካብ ዝተፈላለየ ሃገራት ኣፍሪቃ ዝተዋፀ ኣስታት 20,000 ዓቃብ ሰላም ሰራዊት ተዋፊሩ ከም ዘሎ ይፍለጥ። እንተኾነ ንጸጥታ ሃገር ሙሉእ ብሙሉእ ከውሕስ ኣይከኣለን። ኣብ ሱዳን ብ22 ናሓሰ ድሕሪ ዝተጓህረ ቀቢላዊ ግጭት ኣብ ማሕዳር ዞባ ቀይሕ ባሕሪ ጀነራል ቃስም ዓብደልፈረጅ ካብ መዝነቱ ተሰጊጉ። ሓላፊ ጸጥታ ናይቲ ዞባ እውን ካብ መዝነቱ ተኣልዩ። ሓድሽ መሰጋገር መንግስቲ ነቲ ማሕዳርን ሓላፊ ጸጥታ ናይቲ ዞባን ካብ መዝነቶም ከም ሰጎጎም ዘፍለጠ ቀቢላታት ቢን ዓምርን ኣልኖባን ኣብ ፖርት ሱዳን ንዘካየድዎ ግጭት ከወግዱ ብዘይምኽኣሎም እዩ። ኣብቲ ግጭት ካብ ክልቲኦም ቀቢላታት ብውሕዱ 17 ሰባት ተቐቲሎም። መሰጋገር መንግስቲ ኣስታት 300 ተወሰኽቲ ሓይልታት ፖሊስ ብምፋር ነቲ ግጭት ከም ዝህድኦ እኳ እንተገለጸ ኣብቲ ዞባ ናይ ህፁፅ እዋን ኣውጅሎ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሓሙስ ፍጻሜታት
بعلت بيتون منيستر فاينانس نبر أتو برهان برها كم سفتحت منجتات ريديرنا حبيرام ويزور المذهب تماريام ما ورحت الريك لتشحن 18 مخنياتو بزي تفلت بهندبت بعبلات ستات وسيدا أما سرت صنيحا زحلف سمون دما مخنيات مأسر أخي تحبرا بهندبت تفتحا مس بريزيدنت إسياس بزلو نايرا يافللي كاب كل تشحن 10 حيزو دس كيلو صنحي أتو برهان برها نزحلفن هلون كونتات ملكي سرعة إسياس تقالع هاجري إيرترا زرسا مصحف أمس كرم كل تشحن 10 دحر مزرقحو أسر بعلت بيتو بمسعب كم ساسري فلات انتقنا بعلت بيتو ويزرو المذهب تماريام زحلف سومون دحريناي عمة منفقن ما سرتي كتفتحن كلا منيسر نبر أتو برهان برهقنا هالواتو بزي فلت بوتات أسيرو كمزلو اذا منجتات يردو ኣብ ሱዳን ተዋፊሩ ዝርከብ ዓቃብ ሰላም ሰራዊት ሕቡራት ሃገራት ክሳብ ሰነ 2020 ኣብ ዘሎ ግዜ ጠቕሊሉ ክወፅእ መሰጋገሪ መንግስቲ ተማሕፂኑ ኣምባሳደር ሱዳን ኣብ ሕቡራት ሃገራት ዑመር መሐመድ ሰዲግ ኣብ ዘቕረቦ ጻውዒት ኣብ ሱዳን ናብ ዝእዋን እዚ ምዕቃብ ሰላም ዘይኮነ ምህናጥ ሰላም እዩ ዘደለ ድሕሪ ምባል ሕቡራት ሃገራት ሰራዊቱ ክስሕብ ጸዊዑ ኣብ ሱዳን ዞባ ዳርፉር ካብ 2003 ሒዙ ብዘሎ ግጭትን ህውከትን ባይቶ ጸጥታ ሕቡራት ሃገራት ብዘሕለፎ ውሳኔ መሰረት ዓቃብ ሰላም ሰራዊት ክዋፈር ምውሳኑ ይርስዓን ኣብዚ እዋን እዚ ብዝሒ ዓቃብ ሰላም ሰራዊት ኣብ ሱዳን 5600 ክኸውን እንከሎ እቲ ቁፅሪ ናበሳት 4000 ንምውራድ እዩ ክዝተየሉ ጸኒሑ ባይቶ ጸጥታ ተልእኾ ዓቃብ ሰላም ሰራዊት ኣብ 30 ሰነ 2020 ከብቅዕ ኣብ 2018 እማም እኳ እንተቕረበ ሕብረት ኣፍሪቃ ግና ዞባ ዳርፉር ሕጂ እውን ኣብ ተኣፋፊ ኩነታት እዩ ዘሎ ብምባል እቲ ተልእኾ ክናዋሒ ዝሓትት መሰጋገር መንግስቲ ሱዳን ብዘቕርቦ ዘሎ ምሕፅንታ ግና ኣብዚ እዋን እዚ ዘሰክፍ ሓደጋ ከም ዘየለ ብምጥቃስ ዞባ ዳርፉር ብዝያዳ ንምውሓሱ ሰራዊት መንግስቲ ናብቲ ዞባ ክዋፈር ዝተነብረ እገዳ ክለዓለሉ የመልክት ሓንቲ ካብ ዓርሞሸሽ መራኸብ ሓይሊ ባሕሪ ኣሜሪካ ዝኾነት USS ቦክሰር ARG ኣብ ገማግም ባሕሪ ጅቡቲ ልምምድ ከም ዘካየደት ክፍሊ ምክልኻል ሃገር ኣፍሊጡ እቲ ዝሓለፈ ሰሙን ዝተኻየደ ልምምድ ካብታ መርከብ ብዝተበገሳ ኣብ ባሕርን መሬትን ዝንቀሳቐሳ ጀላቡ ማለት ኣምፊብያን ኣብ ናይ መጥቃዕቲ ስርሒታት ዘተኮረ እዩ ነይሩ ኣብቲ ወታደራዊ ልምምድ መበል 11 ፍሉይ ኣሃዱ ባሕርያ ተሳቲፉ ኣሜሪካ ናይ ኣጋር ሓይሊ ባሕርን ኣየርን ልምምዳት በብእዋኑ ኣብ ጅቡቲ ከም እተካይድ ይፍለጥ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ኣብ ሆላንድ ዞባ ግሮኒንገን ኣብ እትርከብ ንእሽቶ ከተማ ሊንስ ዝነብር ኤርትራዊ በዓልቲ ቤቱን ኣብ ማህፀና ዝነበረ ዕሸልን ብምቕታሉ ናብ ፍርዲ ቀሪቡ እቲ ኣብ ክሊ ዕድመ 30ታት ዝርከብ መንእሰይ ኣብ ዝሓለፈ ወርሒ ለካቲት ናይ 24 ሰሙን ነፍሰ ጾር ንዝነበረት ጓል 23 ዓመት በዓልቲ ቤቱ ብከቢድ ሃሪሙ ጎሮሮ ኣብ ምሕናቕ ህይወታ ከም ዘሕለፋ እዩ እቲ ክሲ ዝገልጽ ድሕሪ ሞት ነፍሰ ጾር በዓልቲ ቤቱ ሓገዝ ንምሕታት ባዕሉ ከም ዝደወለ ዝሓበረ ፖሊስ ሆላንድ ህይወት ንምድሓን ዝተገብረ ፈተነ ከም ዘይተዓወተ ኣረዲዩ እቲ መንእሰይ ነፍሰ ጾር በዓልቲ ቤቱ ክሳብ ምቕታል ዘብጽሖ ጎነጽ ዝፈጸመሉ ምኽንያት ኣይተፈልጠን ይኹን እምበር ናይ ስነ ኣእምሮ ሕክምናዊ ምርመራታት ይካየደሉ ከም ዘሎ ጸብጻብ ፖሊስ የመልክት ኣኽባር ሕጊ ሃገር እቲ ኤርትራዊ 12 ዓመታት ክእሰር እዩ ዝጠልብ ቤት ፍርዲ ሃገር ብዛዕባ እቲ ጉዳይ ብ27 ሓምለ ሙሉእ መዓልቲ ተጋቢኡ እኳ እንተወዓለ ውሳኔ ኣይሕለፈን እቲ ቤት ፍርዲ ኣብ 17 መስከረም ናይ መወዳእታ ብይን ክህብ ትጽቢት ኣሎ ኣብ እዋን ተቐትለት ደቂሶም ዝነበሩ ክልተ ደቆም ኣብዚ እዋን እዚ ተኣለይቲ ማሕበራዊ ጉዳያት ሃገር ኮይኖም ኣለዉ ኣብ ኢትዮጵያ ምብራቃዊ ክልል ኣምሓራ ወራር ዕስለ አንበጣ ከም ዝተረኣየ ማዕከናት ዜና መንግስቲ ሓቢረን ወራር ፈጺሙ ዘሎ ዕስለ አንበጣ እንቋቑሖ ከይሓድግን ናብ ካልእ ከባቢታት ከይስፋሕፍሕን ፌደራላዊ መንግስቲ ምስ ጎረባበቲ ክልላት ዓፈርን ኦሮሞን ብምትሕባር ክሰርሕ ጻውዒት ቀሪቡ ኣብ እዋን ክራማት ዝጸፈየ እንቋቑሖ ኣብዚ ዝመጽእ 3 ወርሕ ኤርትራ ብትርከበን ሃገራት ቀርኒ ኣፍሪቃ ወራር ዕስለ አንበጣ ከጋጥም ከም ዝኽእል ውድብ መግብን ሕርሻን ከጠንቅቕ ጸኒሑ እቲ ሃገራዊ ትካል ኣብ ዘርግሑ መጠንቀቕታ ምስ ፍሕፋሕ ዕስለ አንበጣ ክረኣየለን ይኽእል እዩ ኢሉ ዝጠቐሰን ሃገራት ኤርትራ የመን ሱዳን ገለ ክፋላት ኢትዮጵያን ሶማልን እየን መጥቃዕቲ ዕስለ አንበጣ ኣብ ሕርሻ ዘን ሃገራት ከቢድ ዕንወት ከምጽእ ስለ ዝኽእል እዘን ሃገራት ምስ ውድብ መግብን ሕርሻን ብምትሕባር ንምምካቱ ቅድመ ምድላዋት ክገብራ እውን ጸዊዑ
ክሳብ 10 ሚልዮን ብዝሕዝ ዘለዎ ዕስለ አንበጣ ብንፋስ እናተሓገዘ ክሳብ 150 ኪሎ ሜትር ብምጓዓዝ ከጥቅዕ ይኽእል። ሓንቲ ኣነስተይቲ አንበጣ ክሳብ 300 እንቋቑሖ ከም ተጫጭሕ ዘመልከቱ ክኢላታት ሓደ አንበጣ መዓልታዊ ክንዲ ግዝፉ ክበልዕ ይኽእል። 10 ሚልዮን ብዝሕዝ ዘለዎ ዕስለ አንበጣ ድማ ሕርሻ ሃገር ከብርስ ስለ ዝኽእል ዕቱብ ምቁፅጻርን ምንጻግ መድሃኒታትን ክካየደሉ ከም ዘድሊ እቶም ክኢላታት የረድኡ። ኣብ ኣሜሪካ ዩኒቨርሲቲ ሃርቫርድ ናይ ማስተርስ ትምህርቲ ዝከታተል ዘሎ ዩጋንዳዊ ሂላሪ ሱግያ ፕረዚደንት ዩጋንዳ ዮወሪ ሙሴቬኒ ካብ ትዊተር ስለ ዝዓፀዎ ሕጋዊ ክሲ መስሪቱ። እቲ ዩጋንዳዊ ተማሃራይ ንፕረዚደንት ሙሴቬኒ ዝኸሰሰሉ ምኽንያት እቲ ፕረዚደንት ካብ ትዊተር ምስጓጉ ብዛዕባ ሃገረይ ሓበሬታ ከይረክብ ስለ ዝኸልከለንን መሰረታዊ መሰለይ ብምግሃሱን እዩ ይብል። ፕረዚደንት ዩጋንዳ ብዛዕባ መዓልታዊ መንግስታዊ ንጥፈታቱ ብመንገዲ ትዊተር ከም ዝርግሕ ዝሓበረት ተማሃራይ ካብዚ ብዛዕባ ሃገሩ ሓበሬታ ዝወሃበሉ ናይ ፕረዚደንት ወግዓዊ ትዊተር ክስጎግ ዘፍቅድ ሕጊ ከም ዘየለዩ ዝማጎት። እቲ ተማሃራይ ኣብ ልዕሊ ካልኦት ክልተ ላዕለዎት ሰበስልጣን ዩጋንዳ እውን ተመሳሳሊ ክሲ መስሪትሎ። ንሂላሪ ሱግያ ካብ ትዊተር ከም ዝዓፀዎ ዝተኣመነ ኣፈኛ መንግስቲ ኦፎኖ ኦፖዶ እቲ ተማሃራይ ጎነፃዊ ቃላት ስለ ዝተጠቕመ ከም ዝኣለየ እዩ ዘመልክት። ተሓጋጋዚ ፕረዚደንት ዶን ዋንያማ ብወገኑ እቲ ጉዳይ ናብ ቤት ፍርዲ በፂሑ ከም ዘሎ ብምርግጋጽ ተወሳኺ ሓበሬታ ክህብ ከም ዘይደሊ ገሊጹ። እንተኾነ እቲ ዩጋንዳዊ ተማሃራይ ምስ ሲኤንኤን ኣብ ዝገበሮ ሓፂር ቃለ መጠይቕ ንፕረዚደንት ዩጋንዳ ውልቀ መላኺ ክብል ደጋጊሙ ስለ ዝጠቐሶ እቶም ሰበስልጣን ካብ ትዊተር ከም ዝዓፀውዎ ይእምት። ንህዝብን መንግስትን ዝወከሉ መራሕቲ ህዝቢ ሓሳቡ ብናጻ ክገልጽ ይኹን ርእይቱ ከስምዕ ስለምንታዮም ዝኽልክልዎ ክብል እውን መደምደምቱ ብመልክዕ ሕቶ ኣቕሪቡ። ን33 ዓመታት ኣብ ስልጣን ዘሎ ፕረዚደንት ዩጋንዳ ኣብ ዝመጽእ ዓመት ፕረዚደንታዊ ምርጫ ብምክያድ ንዝቕጽል 5 ዓመታት እውን ኣብ ስልጣን ንምጽናሕ እዩ ዝጉስጉስ ዘሎ። እቲ ፕረዚደንት ኣቐዲሙ ዕድመ ንፕረዚደንት ዩጋንዳ ዝወዳደር ዜጋ ካብ 75 ዓመት ክሓልፍ የብሉን ዝብል ቅዋም ብምቕያር ናይ ዕድመ ገደብ ከም ዝሰረዞ ኣይርስዓን። ፕረዚደንት ሙሴቬኒ ኣብ እዋን ምርጫ 76 ዓመት ክመልዩ ብመሰረት ኣቐዲሙ ዝነበረ ቅዋምቲ ሃገር ድማ ኣብቲ ዝመጽእ ዓመት ዝካየድ ምርጫ ክሳተፍ ኣይፍቀደሉን እዩ። ሬድዮ ኤረና